ጽቡቓት ጠባያት ብቐሊሉ ምልማድ። ሎሚ ብዛዕባ ልምዲ ክንዛረብ ኢና። ልምዲ ምጅማር ናይ መብዛሕትና ጠባይ እዩ፣ ግን ኣይንቕጽሎን ኢና ደኣ እምበር። መብዛሕትና ንግሆ ንትስእ እሞ፣ ግን ድሕሪ ገለ ሰሙን ከኣ ነቋርጾ። ከምኡ እውን ስፖርት ንጅምር፣ ንሱ እውን ድሕሪ ገለ እዋን ከኣ ነቋርጾ። ብዙሓት ልምድታት፣ ንኣብነት ማይ ምስታይ፣ መጽሓፍ ምንባብ፣ ገንዘብ ምቕማጥ ንጅምር፣ ግን ኣይንቕጽሎን ኢና፣ ወይ ድማ ጠባይና ኣይንገብሮን። እሞ ከመይ ጌርና ደኣ ኢልና ምስ ደምና ነወሃህዶ? ከመይ ጌርና ናህና ጠባይ ንገብሮ? ሎሚ ቅልል ዝበለ መፍትሒ ከነዕልለኩም ኢና። ኣብ ዘረባና ብዛዕባ ልምዲ ብጣዕሚ ብዙሓት መጽሓፍታት ተጻሒፎም እዮም። ብጣዕሚ ጽንሕ ካብ ዝበሉ ሳይኮ ሳይበርነቲክስ ካብ ዝብሉ መጽሓፍቲ ጀሚርካ ክሳብ ኣብ ቀረባ ግዜ ኣቶሚክ ሃቢት ዝብሉ መጻሕፍቲ ተጻሒፎም እዮም። ዘ ፓወር ኦፍ ሃቢት፣ ጉድ ሃቢት፣ ባድ ሃቢት ገለ ዝብሉ ብዙሓት መጻሕፍቲ ኣለዉ። እቲ ዝገርም ኣብ ምዕቡላት ሃገራት ብጣዕሚ ብዙሕ ገንዘብ ካብ ዘኽፍሉ ስልጠናታት ሓደ ናይ ልማድ ስልጠና እዩ። ልምድታት ምህናጽ ዝብሉ ስልጠናታት፣ ኮርሳት ብጣዕሚ ብዙሕ ገንዘብ እዮም ዝሓቱ። ንምንታይ እንተኢልኩም፣ ሓደ ሰብ ዕዉት ምስ ዝኸውን በብመዓልቱ ደጋጊሙ ዝገብሮም ጽቡቓት ነገራት ብግቡእ እንተሃኒጽዎም፣ ብግቡእ ዲዛይን ተገይርዎም ህይወቱ ይቕየር። ስቕ ኢልካ ብድድ ኢልካ እትገብሮ ነገራት እውን ኣይኮነን ህይወትካ ዝቕይሮ። በብመዓልቱ ደጋጊምካ እትገብሮም ነገራት እዮም ኣብ ህይወትካ ለውጢ ዘምጽኡልካ። ሓደ መዓልቲ ብድድ ኢልካ እትሰርሖ ስፖርት ኣይኮነን ትንፋስ ዝህበካ፣ ቅርጺ ዝውስኸልካ። ብድድ ኢልካ ዘንበብካዮ ሓደ መጽሓፍ ፈላጥ ኣይገብረካን እዩ። ሓደ እዋን ብጽቡቕ ሙድ ንግሆ ምትሳእካ ኣብ ህይወትካ ዋላ ሓንቲ ይውስኸልካን እዩ። ክትደጋግሞ ኣለካ። ጠባይካ እውን ክኸውን ኣለዎ። እሞ ከመይ ገይረ ደኣለይ ጠባየይ ክገብሮ እንተኢልካ፣ ክሳብ መወዳእታ ምሳይ ጽንሑ። ቅድሚኡ ግን ዝኸበርኩም ተኸታተልቲ መደበይ፣ ኣብዚ ትሰምዕዎ ዘለኹም ሓሳብ፣ ሕቶ ወይ ርእይቶ እንተለኩም ኮመንት ግበሩልና። ከምኡ ድማ ብፍላይ እቶም ነዛ ቻነል ሓደሽቲ ዝኾንኩም ተኸታተልቲ መደበይ ብሰናይ ፍቓድኩም ሳብስክራይብ ብምግባር ተሓባበሩኒ። ምሳይ ክትጸንሑ ብትሕትና ሓተኩም። ብትገብሩለይ ምትሕብባር ኣቐዲመ እንዳመስገንኩ፣ ሕጂ ናብቲ መደብ ከሕልፈኩም። Everyone inspired. ናይ መጀመርታ እንታይ ከም ዝጠቕመካ ፈሊኻ ፍለጥ ይበሃል። እንታይ እዩ ትጅምሮ ልምዲ? ንሱ ፈሊኻ ምፍላጥ ኣለካ። ንግሆ ምትሳእ ድዩ? መጽሓፍ ምንባብ ድዩ? ወይስ ስፖርት ምስራሕ እዩ? እንታይ እዩ? እንተ ክኢልካ ሓደ ፈሊኻ ፍለጥ። ቀዳምነት እትህቦ ፍለጥ። ድሕሪኡ ንዕኡ ትጅምሮ እሞ ልክዕ ንዕኡ ምስ ተዓወትካሉ ናብ ካልእ ትሰግር። ብሓንሳብ ክልተ ሰለስተ ተዘይጀመርካ ጽቡቕ እዩ። ክትጅምር ከለኻ ድማ ምኽንያት ሃልኻ። ንምንታይ ኢኻ ትጅምሮ? ኣታዊኻ ንምዕባይ ድዩ? ጥዕናኻ ንምጉልባት ድዩ? ወይ ድማ ንፍልጠት? ወይ ንስራሕ እዩ? ንምንታይ እዩ ነቲ ዕላማ፣ ነቲ ምኽንያት ክትፈልጦ ጽቡቕ እዩ። ነቲ ልምዲ ምስ ተዓወትካሉ ድማ እንታይ ዓይነት ሓጎስ ከም ዝስምዓካ ሕሰብ። በቃ ኣንባባይ ኮይነ ብዙሕ ፍልጠት ሃልዩኒ ህይወተይ ክቕይር ክትብል ትኽእል ኢኻ። ወይ ድማ ንግሆ ተሲኤስ እንታይ ዓይነት ሓጎስ እዩ ክህልወኒ ዘለዎ በል። መዓልተይ ከመይ ገይረ ጽቡቕ ገይረ ይጅምሮ ክትብል ትኽእል ኢኻ። ግን እቲ እትለምዶ ድማ እንታይ ከም ዝህበካ፣ እንታይ ዓይነት ሓጎስ፣ ዕጋበት ከም ዝህበካ ኣቐዲምካ ክትፈልጥ ኣለካ። ካልኣይ ድማ ናይ 20 ሰከንድ ሕጊ ይበሃል። እዚ ብጣዕሚ ዝገርም ሕጊ እዩ። ብጣዕሚ ንትደልዮም ልምድታት ን20 ሰከንድ ኣፍክሶም። ብጣዕሚ ዘይትደልዮም፣ ክትሓድጎም እትደልዮም ልምድታት ድማ ን20 ሰከንድ ኣኽብዶም ይበሃል። ሓደ ኣብነት ከዕለኩም። ጉድ ሃቢት ባድ ሃቢት ኣብ ዝብል መጽሓፍ ኣብ ሓደ ቤት ጽሕፈት ዝተገብረ መጽናዕቲ፣ ሰባት ናብ ሊፍት ምስ ኣተዉ ቀደም እቲ ማዕጾ ቀልጢፉ ይዕጾ ነይሩ። ሓደ፣ ክልተ፣ ሰለስተ ኢሎም 10 ሰከንድ ጸኒሑ ይዕጾ ነይሩ። ሕጂ ግን ምስ ኣተዉ ክድንጉ ጀሚሩ። 30 ሰከንድ ክገብር ጀሚሩ። ተተጸበዩ ተተጸበዩ ኣይዕጾን እዩ። ሽዑ ኣንጸርጺሮም ኣነ ድሕሪ ደጊም ሊፍት ኣይጥቀምን እየ ኢሎም በስካላ ክወጹ ጀሚሮም። ኩሉ ሰብ ባስካላ ክጥቀም ጀሚሩ። ሽዑ ሊፍት ዝጥቀም ሰብ ተሳኢኑ። ነዚ ነገር ኮነ ኢሎም ንሰለስተ ሰሙን ገይሮሞ። ኣብ መወዳእታ ኣይ ሕጂ ድማ ኩሉ ሰብ ኣስካላ እንዳተጠቕመ እዩ መጺኡ ኢሎም፣ እስከ ሕጂ ድማ ነቲ 20 ቀኒስና ናብቲ ዝነበሮ ንምለሶ ኢሎም ኣብ 10 ሰከንድ ከም ዝዕጾ ገይሮሞ። ግን ዋላ ናብቲ ዝነበርዎ እንተመለስዎ ሊፍት ዝጥቀም ሰብ ኣይተረኽበን። ኩሉ ሰብ ነቲ ስካላ ፈትይዎ እዩ ነይሩ። ሕጂ እንታይ ኢና ክንብል ደሊና? ዝኾነ ምልማድ ክንጅምሮ ከለና ብጣዕሚ ቀሊል ተኾይኑ፣ ንኣብነት ኣብ 20 ሰከንድ ብቐሊሉ ንገብሮ ተኾይኑ፣ ቀሊል ነገር ንፈትን። ንኣብነት ንስኻ ገዛውትኻ ኣኽርያ ኮይኑ ንምንታይ ኢኻ ጎዳይፍ ጅም ትኣቱ? እዚ ማለት እኮ ሓደ መዓልቲ ምስ ደኸምካ ኣይ ርሒቑ ኣብኡ ከይደ ክሳብ ዝምለስ ክደክም እየ ይትረፈኒ ትብል እሞ ሰበብ ድማ ተብዝሕ። ስለዚስ ነቲ ነገር ባዕልኻ ኣኽቢድካዮ ኣለኻ ማለት እዩ። እንተ ደኣ ነቲ ልምዲ ኣቕሊልካዮ ኸኣ ማለት እቲ ጂም ኣብ ጥቓ ገዛኻ እንተ ጌርካዮ፣ ኣብ ጥቓ ገዛኻ ስለ ዘሎ ብድድ ኢልካ ናብኡ ንኽትኣቱ ይቐለልካ ማለት እዩ። ኩሉ ነገር ቀሊል ግበሮ። ኣነስ ካብ ገዛ ክወጽእ ኣይደልን እየ እንተ ኢልካ ኸኣ፣ ኣብ ክፍልኻ፣ ኣብ ካንሸሎኻ ስፖርት ክትሰርሕ ትኽእል ኢኻ። ስለዚ ኩሉ ነገር ቀሊል ግበሮ። ቀሊል ተዘይጌርካዮ ነቲ ልምዲ ኣይክትለምዶን ኢኻ። ኣቐዲምና ከም ዝበልናዮ፣ 20 ሰከንድ ኣቕልል፣ ዘይትደልዮም ልምድታት ድማ 20 ሰከንድ ኣኽብድ ኣብሎም። ሳልሳይ፣ ፎኪስ ምጅማር ይበሃል። ብዙሕ ግዜ ሓደ ሓደ ልምድታት ጀሚርና ነቋርጾም፣ ብኽብድ ዝበለ ስለ ንጅምሮም እዩ። ንኣብነት፣ ስፖርት ሰሪሑ ዘይፈልጥ ሰብ 1 ሰዓት ሙሉእ ክሰርሕ ኢሉ እንተጀሚሩ፣ ኣብ ዝኾነ ግዜ ስለ ዝስልችዎ የቋርጾ። ወይ ድማ መጽሓፍ ኣንቢቡ ዘይፈልጥ ሰብ፣ ኣነ ኣብ ውሽጢ 2 መዓልቲ ሓንቲ መጽሓፍ ምልእቲ ኣንቢበ ክውድእ ምስ ዝብል፣ ሓደ መዓልቲ ከከየ እዩ። ኣስተውዒልኩም ተኾይንኩም፣ ሕማቕ ልምድታት ብቐሊሉ ኢና ንጅምሮም። መብዛሕትኡ ግዜ ወልፊ ስለ ንፈርሕ፣ ኦይ ኣነስ ጨጎራይ ስለ ዘሕመኒ ሰትየ ኣይፈልጥን እየ ምስ ንብል፣ ውሑድ ኢና ንሰቲ። ውሑድ ምስ ንሰቲ ኸኣ ኣይሃስየናን እዩ። እዋይ እዚኤን ድየን ንብል እሞ ንደግም። ክንደጋግሞ ክንደጋግሞ ኸኣ ወልፊ ይኾነና። ርኢኹም፣ ሕማቕ ነገራት ስለ ንፈርሖም ፎኪስ ንጅምሮም። ወልፊ ድማ ይኾነና። ጽቡቓት ነገራት ድማ እንታይ ጸገም ኣለዎም? ከይተነቓቓሕካ ደስ ኢልኒ እንዳበልካ ንነዊሕ ሰዓታት ክትሰርሕ ትኽእል ኢኻ። ሽዑ ገለ እዋን ይደኽመና። ስለምንታይ? ብኸቢድ ስለ ዝጀመርና። ስለዚ ከምቶም ሕማቓት ወልፍታት ኣፍኩስ ኣቢልና ምጅማር እዩ። እንታዋይ ሰብ እዩ ምትካኽ ክጅምር ብሓደ ባኮ ዝጅምር? ኣፍኩስ ኣቢሉ እኮ እዩ ዝጅምር። ንሕና እውን ስፖርት ክንሰርሕ፣ ካልኦት ልምድታት ንኽንጅምር ብፎኪስ ክንጅምር ኣለና። ራብዓይ፣ ግሉጽ ምዃን ኣለካ። ግሉጽ ምስ ትኸውን ናይ ስራሕ ሓይልኻ ክውስኽ እዩ። እንታይ ማለት እዩ? ኣነ መጽሓፍ ከንብብ እየ ጥራሕ ኣይትበል። እንታይ ዓይነት መጽሓፍ ከንብብ ዝብል ሕቶ ኣገዳሲ እዩ። ልቢ ወለድ ትፈቱ? ልቢ ወለድ ከንብብ እየ እንተኢልካ ጽቡቕ እዩ። ግሉጽ ስለ ዝኾንካ ልቢ ወለድ ደሊኻ ከተንብብ ኢኻ። ናይ ሳይኮሎጂ፣ ነብስኻ ናይ ምዕባይ፣ እቶም ከተንብቦም ዝደለኻ ብዝርዝር ምፍላጥ ኣለካ። ከምዚ ዓይነት መጽሓፍ ከንብብ እየ ድማ በል። ንጎ ክትስእ ጥራሕ ኣይትበል። ገለ ገለ ሰብ የተግብርዎ እሞ ንጎ ይትስኡ፣ እንታይ ከም ዝገብሩ ይጠፍኦም እሞ ፈጠጥ ፈጠጥ ክብሉ ይውዕሉ። ስለዚ ቅድሚ ንጎ ክትስእ እየ ምባልካ እንታይ ከም እትገብር ሕሰብ። ንጎ ተሲኤ ክጽሊ እየ ወይ ከኣ ስፖርት ክሰርሕ እየ ጥራይ ዝኾነ መደብ ኣውጽእ እምበር ንግሆ ምትሳእካ ኣብ ጥቕሚ ክውዕል እዩ። ስለዚ ስፖርት ክሰርሕ እየ ጥራሕ ኣይትበል። ክጎዪ እየ ወይ ኤሮቢክስ ክሰርሕ እየ ወይ ጂም ክኣቱ እየ ኢልካ ንጹር ግበሮ ኢኻ። ሓምሻይ፣ ዝጥዕም ኩነታት ምፍጣር እዩ። ሓደ ሓደ ግዜ ካብ ሕጂ ንኔው ድራር ኣይበልዕን እየ ትብል እሞ ኣብ ከባቢኻ ዘለዉ ሰባት ክበልዑ ምስ ረኣኻ ትሃርፍ እሞ ንስኻ እውን ትበልዕ። ሓደ ነገር ክንገብር ዘገድደና እቲ ተግባር ኣይኮነን፣ እንታይ ደኣ ኩነታት እዩ። እቲ ኩነታት ደስ ስለ ዝብለካ እዩ ነቲ ነገር ትገብሮ። እስኪ እንታዋይ ሰብ እዩ ቤት መስተ ኣትዩ ምስቲ ኩሉ ዋዕዋዕ ኣብኡ ኮይኑ መጽሓፍ ከንብብ ዝሓስብ? እቲ ቦታ ንምስታይ እዩ ጥዑም። እስኪ እንታዋይ ሰብ እዩ ላይብረሪ ኣትዩ በቲ ዘሎ ህድኣትን ጸጥታን ቢራ ተቐሪቡሉ ኣልዒሉ ዝሰቲ? ምናልባት ህልም ዝበለ ወልፈኛ ተዘይኮይኑ ከመይ ኢሉ እዩ ኣብ ላይብረሪ ቢራ ዝሰቲ? እቲ ቦታ ንኸምኡ ኣይጥዕምን እዩ ማለት እዩ። ኩነታት እዮም ንልምዲ ንኽንገብሮም ንኽንቅጽሎም ዝዕድሙና። ኣንባባይ ምዃን እንተደሊኻ ኣብ መደቀሲኻ ምስ ኣተኻ እትሪኦ ነገር ንምንባብ ዝደፋፍእ ክኸውን ኣለዎ። እቲ ኮፍ መበሊ፣ እቲ ጣውላ፣ እቲ ናይ መጽሓፍ መደርደሪ ኣንብብ ኣንብብ ዝብለካ ክኸውን ኣለዎ። እንተዘይኮይኑ ኣይትትግብሮን ኢኻ። ሰባት ቤት መስተ ኣትዮም እኮ ምስታይ ከይደልዩ እዮም ዝሰትዩ። ስለምንታይ? እቲ ኩነታት ስለ ዝዕድሞም። ርኢኻ? ሓደ ሓደ ግዜ ንትደልዮ ነገራት ንምግባር ኩነታት ከተጣጥሕ ኣለካ። ኣስተውዒልኩም ኣለኹም ዶ? ኣብ ሳሎን ቴሌቪዥን ተዘይተኸፊታ፣ ዋእ እንታይ ደኣሉ ሎማዓንቲ እዚ ገዛ ጸሚእኹም ትብሉ? እንታይ ተረኺቡ ደኣ ይበሃል። ንምንታይ ይመስለኩም እዚ? መብዛሕትኡ ኣቀማምጣ ቦታ ናይ ቴሌቪዥን ኣንፈቱ እቲ ቴሌቪዥን ተዘይተኸፊቱ ዝሓዘን እዩ ዝመስል። እስከ ነቲ ሳሎን ካልኦት ኩርስታት ንተዓዘቦም፣ ኩሎም ናብቲ ቴሌቪዥን እዩ ኣንፈቶም። ስለዚ ዝኾነ ሰብ ምጽእ ኢሉ ቴሌቪዥን እዩ ዝኸፍት። ርኢኹም፣ ቴሌቪዥን ክንከፍት ዝገብረና ጽቡቕ ፕሮግራም ጥራሕ ኣይኮነን፣ ኩነታት እዩ። ሰባት ውሉፋት ዝኾኑ ነቲ ኩነታት ኢሎም እዮም። መጀመርያ ነቲ ወልፊ ፈትዮሞ ኣይኣትውዎን እዮም። ገለ ንዕኡ ዝደፋፍእ ኩነታት ምስ ረኸቡ እዮም ዝኣትውዎ። ንስኻ ድማ ክህልወካ እትደልዮ ጽቡቕ ልምዲ እንተሃልዩ፣ ነቲ ኩነት ብኡ መልክዕ ወግኖ። ስፖርተኛ ምዃን እንተደሊኻ፣ ናይ ስፖርት ዕጥቅኻ ኣብ ቅድሜኻ ግበሮ። ናይ ስፖርተኛታት ስእልታት ስቐል። ንዕኦም ምስ ረኣኻ ክትሰርሕ ኢኻ። ምስ ትደልዮ ነገራት ዘራኽብ ኩነታት ክትፈጥር ኣለካ። ሻድሻይ ከኣ፣ እንተ ተጋጊኻ ብቕልጡፍ ኣርሞ። ገለ ገለ እዋን ነቲ ልምዲ ትጅምሮ እሞ ትነጥሮ። ሽዑ ዋይ ኣነ ብንግሆ ከይተሳእኩ ኣርፊደ ትብል። ጀሚረዮ እኮ ነይረ፣ እዚ እዩ ጸገመይ ኣይትበል። ነብስኻ ኣይትውቀሳ። ሓደ መዓልቲ ተተጋጊኻ፣ ኣብታ ትቕጽል መዓልቲ ጀምሮ። ዝኾነ ሰብ እኮ ይጋገ እዩ። ሓያል ጋንታ እኳ ትሰዓር። ንኹሉ ጸወታታት ንኽትስዕር እኮ ግዴታ ኣይኮነን። ሓደ ሓደ ግዜ እኳ ጌጋ ትሰርሕ ኢኻ። ወላ እውን ሓደ ሓደ ግዜ ስፖርት ክሰርሕ እየ ትብል እሞ ዘንጊዕካ እኮ ከይክትሰርሕ ትኽእል ኢኻ። ግን ጸገም የለን፣ ተቓላጢፍካ ጥራሕ ናብቲ ዝጀመርካዮ ቀጽል። ሻብዓይ ከኣ ምስ ናይ ቀደም ልምድታትካ ኣጣምሮ ይበሃል። እንታይ ማለት እዩ መሲልኩም እዚ? ንኣብነት ብዙሕ ሰብ ቡን ብጣዕሚ ወልፊ ዝኾኖ ድሕሪ መግቢ ምስታይ ስለ ዝለመደ እዩ። ምሳሕ ይበልዕ እሞ እስከ ሓንቲ ፍንጃል ክልተ ፍንጃል ክሰቲ ይብል እሞ ይሰቲ። ድሕሪ ገለ እዋን መግቢ በሊዕካ ተዘይሰቲኻ ማለት ስለ ዘይረኸብካዮ እዋይ ሎማዓንትስ ጽዕንዕን ኢልኒ ትብል ማለት እዩ። ስለዚ ከምዚኦም ዝበሉ ልምድታት ዝጣመሩ ብኸምኡ እዮም። ምሳሕ ምብላዕካ ኣይተርፍን እንድዩ። ስለዚ ቡን ደስ ዝብለካ ኩሉ ግዜ። ሕጂ እንታይ ክገብር ኣለኒ ማለት እዩ? ዝኾነ ነገር ክንለምድ እንተደሊና ምስቲ ናይ ቀደም ባህሪና ምጥማር እዩ። ንኣብነት መጽሓፍ ቅዱስ ወይ ከኣ ቁርኣን ኩሉ ግዜ ከነንብብ ደሊና ኣለና። ምሸት ከንብብ እየ ኢልካ እንተ ሓሲብካ፣ ክትድቅስ እንከለኻ መታን ንኽትሪኦ ኣብ ጥቓ ዓራትካ ኣቐምጦ። ሽዑ ክትድቅስ ክትብል ኣብ ጥቓ ዓራትካ ክትሪኦ ኢኻ እሞ ከተንብብ ኢኻ። ክትሪኦ ከለኻ ትዝ ክብለካ እዩ። ምድቃስካ ስለ ዘይተርፍ ምንባብካ እውን ኣይክተርፍን እዩ። ስለዚ ኣቋሪንካዮ ኣለኻ ማለት እዩ። ምስ ናይ ቀደም ተግባርካ ምቁራን ልምድኻ ንኸይተቋርጽ ይሕግዘካ እዩ። ሻምናይ፣ ትዕግስቲ ይሃልኻ ይበሃል። ሓደ ሓደ ግዜ ኣብ ክንደይ ግዜኻ ትለምዶ ኣይኮነን እቲ ሕቶ። እንታይ ጥቕሚ ይህበካ እዩ? ስፖርተኛ ኮይንካ ካብ ዝህልወካ ቅርጺ ንላዕሊ ብጣዕሚ ንዓኻ ከሐጉሰካ ዘለዎ ናይ ስፖርተኛ መንነት ምሓዝካ እዩ። ኣንቢብካ ካብ ዝህልወካ ፍልጠት ንላዕሊ ኣንባቢ መንነት ምፍጣርካ፣ ኣንባቢ ሰብ ምቕያርካ ከሐጉሰካ ኣለዎ። ተተሃንጢኻ ለውጢ ቀልጢፍካ ክትርኢ ተደሊኻ ነቲ ከይዲ ከተቋርጾ ኢኻ። ስለዚ ትዕግስቲ ክትገብር ኣለካ። ብልምዲ ልማዳት ኣብ ውሽጢ 21 መዓልታት እዮም ዝልመዱ ይበሃል። ኣብዚ ቀረባ ግዜ ዝተገብረ መጽናዕቲ ድማ ሓደ ሰብ ልምዲ ንክኾኖ ማለት ምስ ደሙ ንክወሃሃድ 66 መዓልታት የድልዮ ይበሃል። ጸገም የለን፣ ካብ 66 መዓልቲ ንላዕሊ እውን ክትከይድ ትኽእል ኢኻ። ምኽንያቱ ናትካ መንነት ምዃን እዩ እቲ ዝዓበየ ዕላማኻ። ምዕጋስ ኣለካ፣ ልምዲ ክኾነካ ተደሊኻ። ኣብ ተመሳሳሊ ሰዓት፣ ኣብ ተመሳሳሊ እዋን ኩሉ ግዜ ግበሮም ልምድታትካ። ምስ ትሰግሮም እውን ንጽባሒቱ ግበሮም። በቃ ተስፋ ኣይትቑረጽ። ኣይረብሕን እየ ኣይትበል። ንነብስኻ እንተወቒስካዮ ዝገደደ ተስፋ ክትቆርጽ ኢኻ። እምበሺ ንነብስኻ ከተተባብዓ እዩ ዘለካ። ሰብ ይጋገ እዩ፣ ግን ጽባሕ ክገብሮ እየ፣ ጽባሕ ክጅምሮ እየ ክትብል ኣለካ። Everyone inspired. ዝኸበርኩም ተኸታተልቲ መደበይ፣ ክሳብ መወዳእታ ምሳይ ስለ ዝጸናሕኩም ብኽብሪ እየ ዘመስግነኩም። ኣብ ቀጻሊ ብኻልእ ኣነቓቓሒ መደብ ሒዘልኩም ክሳብ ዝመጽእ ሰሰናዩ ይምነየልኩም። ሰናይ ቅነ።